ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ፉርቱና። ልብ ወለድ ዛንታ ብኣልጌና ወልደማርያም። ዝኸበረ ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ከመይ ኣለኹም? መበል 17 ተኸታታሊት ልቢ ወለድ ዛንታ ፎርቱና ሒዝና መጺና ኣለና። ኣብ ዝሓለፈ መበል 16 ክፋል ዛንታና፣ መምህር እስክንድር ዎክ እንዳገበረ ክኸይድ እንከሎ፣ ኣብ መኪና ወድን ጓልን ክሰዓሙ ከም ዝረኣየን ነታ ጓል ይፈልጣ ከም ዝጸንሐ፣ ዳናይት ሓፍቲ ኣሮን ድማ ናብ ፎርቱና ብምኻድ ንመምህር እስክንድር ብፍቕሪ ከም እትጥምቶን፣ ፎርቱና ምስ መምህር ርክብ እንተለዋ ድማ ንኸትርሕቕ ከም ዝተላበወታን፣ ፎርቱና ድማ ዝኾነ ርክብ ከም ዘይብላ ከም ዝገለጸትላ፣ ሰለስቲኦም ኣዕሩኽ ማለት ሚኪኤል፣ ጆን፣ እስክንድር ሻሂ እንዳሰተዩ ከለዉ፣ ኣብ ዝሓለፈ ምሸት ምስ ወዲ እናተሰዓዓመት ኣብ ማኪና ዝረኣያ ጓል ማርታ ኣፍቃሪት ሚኪኤል ከም ዝኾነትን ንሚኪኤለ ከም ዝሓበሮን ከም ዝሰንበደን ተኸታቲልና ነይርና። መበል 17 ክፋል ተኸታታሊት ፍቕራዊት ልቢ ወለድ ዛንታ ፎርቱና ትስዕብ። ንፍቕሪ ጸማም ዝበሃል የብሉን። ንብዓታ መዕገቲ ረኸበን። ብብኽያት ኣብ ምንኽናኽያ ትርከብ ነይራ። ንብዓት ናይ ዝኾነ ሽግር መፍትሒ ክኸውን ከም ዘይክእል ኣይዘከረትን። ዋሕዚ ንብዓት ዝበዝሖ ኣዒንታ ሕብሪ ደም ተላቢሱ ይረአ። ብወዝ ዘቕበዝብዝ ምዕሩግ ፍረ ገጻ ከም ቀደሙ ይነበረን። ከም ሰማይ ክራማት ድብንብን በለ። ፍርቱና፣ ንብዓት ዋጋ ዘለዎ ስምዒት ኮይኑ ይፈልጥን። ተጻዋርነትካ ክተዕብየ ክትክእል ኣለኪ። ህይወት ንነባዓት ሓለፋ ትገብር ኣይምሰልኪ። ንብዓት ብጸገም ከም ዝተሰዓርካ ዘነጽር ፈሳሲ እምበር መፍትሒ ዘናዲ ፈሳሲ ክመስለኪ የብሉን። ሃና ብትሪ ክትገንሓ ፈተነት። እቲ ኣብ ምዕጉርቲ መሓዛኣ ትሪኦ ዝነበረት ፈሳሲ ድንጋጸ ፈጢሩላ እዩ። ሃና፣ እንታይ ደኣ እሞ ክገብር? ብፍቕሪ ልባ ዘይዓረፈላ ጎርዞ እየ። መንገዲ ፍቕሪ ጠፊእዋ መኣዝና ዘጥፍአ ሰብ እንዴ። ኣብዛ ዘለኽዋ ህሞት ካብ ምንባዕ ሓሊፈ እንታይ ክገብር ትጽበየኒ? ብምስትምሳል ተዛረበት። ቃናኣ ብሰሪ ንብዓት ክድወሽ ተሰምዐ። እቲ ዳናይ ዝበለታ ኩሉ ኣብ ሕልናኣ እናመጸ ስቓይ ክፈጥረላ ጀሚሩ እዩ። ንዘረባ መን ኣሚንኪ ኢኺ ክንድዚ ትዛረቢ ዘለኺ? ዳናይት እኮ ሓፍቲ ኣሮን እያ። ሓዋ ሰይጣን እንተኾይኑ ንሳ እንታይ ክትከውን ትጽበያ? ሰብ ንገዝኡ ዝመስል እንተኾይኑ ካብ ኣሮንን ሓፍቱን ጽቡቕ ምጽባይ ልቦና ኣይኮነን። ኣብ ልቢ እታ ተሃስያ ዝነበረት ፍርቱና ዓቕሊ ክትፈጥር እዩ ሓሳባ። ከም ሰብ ንዘረባ ዳናይት ክትኣምኖ ኣይደለየትን። ሃና፣ ብዛዕባ ኣሮን ተዛሪባትኒ ነይራ እንተትኸውን ደሓን እዩ ነይሩ። ዳናይት እኮ ብዛዕባ እስክንድር እያ ኣዕሊላትኒ። ካበይ ተበጊሳ ከምኡ ክትብል ትኽእል? ዳርጋ ከተንጸርጽር ተሰምዐት። ብልክዕ መልክዑ ዘረባ ዳናይት ሓቅነት ከይህልዎ እያ ትሓስብ ነይራ። እስክንድር ኣብ ልዕሊኣ በደል ክፍጽም ከም ዘይወርደሉ ግና ነብሳ እነግራ እዩ። ከም ፓኒኖ እንቋቑሖ ኣብ መንጎ ክልተ ዝተፈላለዩ ስምዒታት ተቐርቂራ ነበረት። ኣሮን ብዛዕባኺ ኣዕሊልዋ ኸውን። ኣሸንኳይ እቲ ዝምነየኪ ኣሮን፣ ዝኾነ ተማሃራይ ብዛዕባኽን ብዛዕባ እስክንድርን ይፈልጥ እንዲ ግዲ። ካብ ዝኾነ ሰብ ዝተሓብአ ምስጢር እኮ ኣይኮነን። ዘእምን ምኽንያት ኣምጻትላ። ፎርቱና ዓቕላ ተጻበብ ምንባራ ኣስተውዒላ እያ። ዓቕሊ ጽበት ከም ዘየዋጽኣ ግና ትርዳእ እያ። ኣብ እዋን ጸገም ውሽጣዊ ሰላም ዓቂቦም ዝኸዱ ሰባት ዕዉታት እዮም ምስ ዝብል ሓሳብ ትሰማማዕ እያ። ንምንታይ ዕላማ እሞ ከምኡ ክትገብር ትኽእል? እንታይ ትረብሖ ስለ ዘለዋ እዩ? ፍርቱና ብርቡሽ መንፈስ ተወከሰት። ንዓኣ ፍጹም ዘይርድኣ ምስጢር ከይህሉ ጥርጣረ ኣለዋ። ዳናይት ብዛዕባ እስክንድር ክትዛረብ እንተኽኢላ ኣብ ሓደ ህሞት ሌላ ከም ዘለዎም ግምት ኣሕዲራ ነበረት። ኣነ ብወገነይ ብተዘዋዋሪ መንገዲ ንሓዋ መርገጺ እግሪ ትፈጥረሉ ዘላ ኮይኑ እዩ ዝስማዓኒ። ኣብ ርእሳ ቦታ ዝሓዘ ግምት ሃበት። ተልእኾ ዳናይት ገለ ጥበብ ከም ዝተሓወሶ ትተኣማመን እያ። ሃንደራ ኢላ ክትዛረበሉ ግና ኣይደለየትን። ከመይ ማለትኪ እስከ ኣብርህለይ? ኣሮን ንዓኺ ከይረክብ ዘዕንቅጾ ምኽንያት እንተሎ እስክንድር እዩ። ስለዚ እዚ ጉዳይ ንእስክንድር ካብ ልብኻ ሓኺኽካ ንምውጻእ ዝተወስደ ተበግሶ ክኸውን ትኽእሎ ኣሎ። ዳናይት ንሓዋ ምቹእ ሃዋህው ክትፈጥር ክትብል ንእስክንድር ኣሰይጢናቶ ክትከውን ትኽእል እያ። ስለዚ ንነገራት ብህድኣት ክትመምዮም ጀምሪ። ብልዙብ ቃና ተዳመጸት ሃና። ንቓላት ዳናይት ከም ዘለዎ ምውሳድ ጸገም ከም ዝጽውዕ ዝተገንዘበት እያ ትመስል። ሃና፣ እዚ ግምት እዩ። ከምቲ ዳናይት ዝበለቶ እስክንድር ኣፍቃሪኣ ክኸውን ተኽእሎ ኣሎ። መጠናዊ ዛሕሊ ከርኢ ዝጸንሐ ንብዓታ ዳምዳም በለ። ኣብ ልባ ዝተተኽለ ገረብ ፍቕሪ ክምሖ ኣይትደልን እያ። ድንግል ልባ ንፍቕሪ ዘበርከተት ጎርዞ እያ። እዚ ከም ግምት ዘለዓለቶ ነጥቢ እንተተጋሂዱ ፈጺማ ከም ዘይትጻወሮ ትፈልጥ እያ። ንእስክንድር ኣይትኣምንዮ እንዲኺ ፍርቱና? ብፍጥነት ሓተተት ሃና። ፍርቱና መልሲ ነበራን። በቲ ንክብሩ ኣብ ዋጋ ዕዳጋ ኣውሪዱ መስዋእቲ ዝኸፈለላ እስክንድር ክትጠራጠር ቁሩዕ ኮይኑ ይስማዓ ኣይነበራን። ካብ ቃላት ዳናይት ንላዕሊ ንተግባራቱ ክትኣምን ከም ዝነበራ ትርዳእ እያ። እንተኾነ ከም ኣፍቃሪት መጠን እውን ናይ ምጥርጣር መንፈስ ክረኣያ ገበን ኣይነበራን። እምነት ብዙሕ ኣሚንካ ውሑድ ምጥርጣር ገይራ እያ ትሓስቦ ነይራ። ብዓቢኡ እውን ንእምነት እምነት ዝገብሮ ህላወ ምጥርጣር ምዃኑ ኣስተንተነት። ኣነ ግና ይኣምኖ እየ ፍርቱና። ሃና ግብረ መልሲ ፍርቱና ምስ ደንጎያ ሓሳባታ ገለጸት። ናታ ናይ ባዕላ ርድኢት ብቓላት ፍርቱና ዝጽሎ ኣይነበረን። ዝዓደጋ ሓዳሽ ሞባይል ኣብ መትሓዚ ህያብ ዓሺጊኡ ናብ ከባቢ ገዛውታ በጺሑ። ፍቕሪ ጠፊእዎ ከናዲ ኣብ ስራሕ ዝነበረ መንእሰይ እዩ። ገዛውታ ካብ መሳርሕታ ጠይቑ እዩ ፈሊጥዎ። ልቢ ኣስኔት ናብ ንቡር ክመልሶ ናይ ሓይለ ኣቦኡ ክጽዕር ምስ ነብሱ መብጽዓ ኣትዩ እዩ። ኣብ ከባቢ ገዛውታ ምስ በጽሐ ብልክዕ ቤታ ይፈልጦ ስለ ዘይነበረ ክሓትት ነይርዎ። ኣጋጣሚ ብእኩብ ዝጻወቱ ቆልዑ ስለ ዝረኸበ ንሓደ ካብኣቶም ጸዊዑ ሓተቶ። እቲ ቆልዓ ከይተገብዘ ንኻንሸሎ ኣስኔት ብምልክት ሓበሮ። ናብታ ዝተሓበረቶ ካንሸሎ ገጹ ኣእጋሩ በራረየ። እንተወሓደ ትብዓቱ ከነቓቕሕ ከም ዝነበሮ ይፈልጥ ነይሩ እዩ። ኣስኔት ክትከፍቶ እናተጸበየ ኣፍኩስ ኣቢሉ ኳሕኩሐ። ፍቕሪ ክመልሰሉ ዝኽእል ኣቀራርባ ከንጸባርቕ ከም ዝነበሮ እርዳእ እዩ። ልቡ ብናፍቖት እቲ ንሒደት መዓልታት ጥራይ ትፈልጦ ፍቕሪ ክትደፋነቕ ርእይዋ እዩ። እተን ምስ ኣስኔት ብፍቕሪ ዘሕለፍወን ውሱናት መዓልታት ፈጺመን ዝርስዓ ኣይነበራን። መቐጸልታተን ምቁራት ዕለታት ከውሕስ እዩ ናብቲ ከባቢ ተዛዊሩ። ናፍቖት ሱራቱ ኣንዊሑ ሃስያ ከየስዕበሉ መከላኸሊ ክገብረሉ ነይርዎ እዩ። ዋ፣ ኣንታ ገዛውተይ ከመን ሓቢርካ? ሰላምታ ከተቐድም ፈጺማ ኣይተገደሰትን። ከም ድሌት ጆን ምስ ኳሕኩሐ ነቲ ማዕጾ ኣስኔት እያ ከፊታቶ። ፍጹም ተገሪማ እያ ነይራ። ብዝኾነ መለክዒ ናብ ገዛውታ ክመጽእ ኣይተጸበየትን። ህርመት ልባ ልዕሊ ዝኾነ እዋን ክዛይድ ተፈለጣ። ዝተዛረበቶ ዘረባ ካብ ስንባደ እምበር ካብ ምስትውዓል እዩ ነይሩ ክበሃል ኣይከኣልን። ፍቕሪ እዩ ሓቢሩኒ ኣስኒ። ሕማም ውሽጢ እያ ደንጊጽዎ። መልኣኽ ፍቕሪ መሪሑኒ እየ መጺአኪ ዘለኹ። ኣብ ስምዒት ኣትዩ ግብረ መልሲ ክህባ ተሰምዐ። ኣዒንቱ ብናፍቖት ናብ ገጻ ለኣኸን። ኣብታ ዕለት ቁንጅናኣ መሊሱ ዝበረኸ ኮይኑ ክስምዖ ኣይደንጎየን። ንዝተረፈ ዘመን ህይወቱ ዋና ናይቲ ጽባቐ ኮይኑ ክሓልፎ ድሮ ኣብ ትምኒት ዓቂሉ ነበረ። ኣታ ጆን፣ እንታይ በዲለካ? ኪኖዚ ክትዛረብ ኣይከኣለትን። ንሳ እውን ካብኡ ብዘይፍለ ስምዒታት ፍቕሪ ዝጾረት ጎርዞ እያ። ፍቕሪ ከለዋውህ እምበር ከጨኻኽን ዝኽእል ስምዒት ከም ዘይነበረ ኣጸቢቓ ትርዳእ እያ። ኣብ ገለ ህሞት ጆን ፍቕሪ ከም ዝእውዳ ትስሕቶ ኣይኮነትን። ንጻውዒቱ ዝኸውን እዝኒ ኣብ ልባ ከተሰርሕ ነይርዋ። ንፍቕሪ ጸማም ዝበሃል የለን ዝብል ሙሉእ ሓሳብ ሰሚዓ ኣላ። ኣስኒ፣ ልክዕ ከም ሞባይል ክትመስል ኦሪጂናል ሞባይል ሒዘልኪ መጺአ ኣለኹ። ኣስኒ፣ በጃኺ ዝነበረ ፍቕርና ይቐጽል። ፍቕሪ ናፊቐ እየ ናብ ገዛውቲ ክተዛዊረ። እታ ዘምጽኣላ ሞባይል ከቐብላ ኢዱ ሰደደ። ኣብ ገጹ ዓስኪሩ ዝነበረ ሕብራዊ ስምዒት ንፍቕሪ ዝሰብኽ በዓል ልሳን ስምዒቱ ምንባሩ ኣየማትእን። በዚ ኣስኔት ልባ ክትመልሰሉ ትጽቢት ኣለዎ። ስምዒታት ፍቕሪ ንዘርሓቐ ኣፍቃሪ ዝጽውዕ ፊስካ እዩ ምስ ውሽጡ ተዛረበ። ጆን፣ ከሲርካ። ኣነ ሞባይል ኣይደለኹን። ክትቅበሎ ፍቓደኛ ኣይነበረትን። ኣብ ውሽጢ ኣዒንታ ንኽኩዖ ንእሽቶ ምኽንያት ጥራይ ዝጽበ ንብዓት ተራእየ። ጉዳይታ ዝጠፍአት ሞባይል ኣብ ዝለዓለሉ ህሞት ምስ ንብዓት ክትቃለስ ንቡር እዩ ኮይኑ። እሞ እንታይ ደኣ ኢኺ ትደሊ? ጆን ኣብ ፍጹም ምርባሽ ወደቐ። እንታይ ክገብር ከም ዝነበሮ ኣይፈለጠን። ኩሉ እቲ ንኣስኔት ናብ ልባ ክመልስ ዝገበሮ ፈተነ ፍረ ይረኸበሉን። ድሌት ኣስኔት እንታይ ከም ዝነበረ ዝኾነ ሓሳብ ኣይነበሮን። ሞባይል ኣጥፊኡላ፣ ንሳ ኸኣ ልቡ ወሲዳትሉ። ሞባይል ምስ መለሰላ ልቡ ክትመልሰሉስ ይትረፍ፣ ንሞባይላ እውን ክትቅበላ ኣይተራእየትን። ጆን፣ ኣነ ሓዳሽ ሞባይል ኣይደልን እየ። ኣነ እታ ናተይ ዝነበረት ሞባይል እየ ዝደሊ። ጆን፣ ካሕሳ ኣይደለኹን። ብዓቢኡ ልበይ ሂበካ ከብቅዕ ብሞባይል ክትጸባጸብ ኣየጥዕመለይን እዩ። ግን ክትቅጽል ኣይከኣለትን። ተቐሪቡ ዝጸንሐ ንብዓታ ከም ማይ ተኻዕወ። ተፈጥሮኣዊ መብራህቲ ዝውልዕ ፍረ ገጻ ወዙ ኸሲሩ ተራእየ። እንታይ ማለትኪ እዩ ግን? ጆን ብታህዋኽ ሓተተ። ገለ ንዕኡ ጥራይ ዝተሓብኦ ምስጢር ከይህሉ ኣብ ስግኣት ዓቀለ። ኣጋውል ኣስኔት ዝህቦ ሓበሬታ ምስ ስክፍትኡ ዝመሳሰል መልእኽቲ ከየመሓላልፈሉ ኣይተረፈን። ልቢ ኣስኔት ብኻልእ ንሱ ዘይመርመሮ ጉዳይ ተዓቢጡ ብዛዕባ ፍቕሪ ምሕሳብ ኣቋሪጹ ከይከውን ፍርሒ ኣለዎ። ጆን፣ ካብ ስሙ ምጽዋዕ ንላዕሊ ክትከይድ ኣይከኣለትን። ምስ መንባዕ ዝተፈጥረ ምንኽናኽ ከይትዛረብ ኣጸጊምዋ ነበረ። ምንኽናኻ ቀልቢ ሰብ ከይጽውዕ ዝተገደሰት ኣይትመስልን። ስለምንታይ ትነብዒ ኣለኺ ኣስኔት? ንብዓታ ብኢዱ ሓበሰላ። ኣሽንኳይ ክትነብዕ ክትክሪ እውን ኣይደልን እዩ። ነብሲ ወከፍ ንጣብ ንብዓታ ኣብ ልቡ ብዝተዓጻጸፈ መለክዒ ቃንዛ ክፈጥር እፍለጦ ነበረ። ንኣስኔት ምእባድ ብኻልእ ኣዘራርባ ንቃንዝኡ ምንካይ እዩ። ምስ ነብሲ ወከፍ ምንቅስቓሳታ ክጽሎ ንቡር እዩ። ፍቑራት ኣብ ክልተ ምስሊ ሓንቲ ልቢ ዝውንኑ ፍጡራት ከም ዝኾኑ ሓሳብ ኣለዎም። ጆን፣ እታ ዝጠፍአት ሞባይል ናይ መዘከርታ እያ። ፈጺማ ክትጠፍእ ዘይነበራ መዘከርታ እያ። ብዝተበታተኸ ቃና ክትዛረብ ተሰምዐት። ንብዓታ ጆን ስለ ዝሓበሶ ዘዕገት ኣይነበረን። ኣብ ውሽጢ ሒደት ካልኢታት ከም እንደገና ንምዕጉርታ ጨፈቕፈቕ ከብሎ ተራእየ። ናይ መን መዘከርታ? ሕጂ እውን ንብዓታ ሓበሰላ። ዝርብርብ መንእሰይ ኣይኮነን። ኣብ ዛዕባ ኣስኔትን ፍቕርን ክሕለል ልቡ ኣይኣዘዞን። እታ ብፍቕሪ ዝተረትዐት ልቡ ወግሐ ጸብሐ ምእንቲ ኣስኔት ተስፋ ቆሪጻ ትፈልጥ ኣይኮነትን። ፍቕሪ ምስ ተስፋ ምቑራጽ ናይ ከብድን ሕቖን ዝምድና እዩ ዘለዎ በለ ብሓሳቡ። መዘከርታ ናይ ኣዝየ ዘኽብራን ዝፈትዋን መዋቲት ዓባይ ሓፍተይ። ሞባይላ ምስ ኣጥፋእኩ ንዓ ዘጥፋእኩ ኮይኑ እዩ ተሰሚዕኒ። ጆን፣ እዚ እዩ ንልበይ ቅሳነት ከሊእዎ። ብምባል ፊቕ ፊቕ ኢላ ነበዐት። ኣብቲ ቦታ ክትጸንሕ ኣድላይነቱ ስለ ዘይተረኣያ ንጆን ኣብ ዝነበሮ ገዲፋ ማዕጾ ኸንሸሎ ግም ኣቢላ ካብ ኣዒንቱ ተኸወለት። እምቧእ! ጆን ከም ዓንዲ ተገቲሩ ተረፈ። ነገራት ከም ሕብሪ ዝበዝሖ ካምቻ ፍጹም ተደባለቖ። ሓሳባቱ ክጠራነፈሉ ኣይከኣለን። ርእሱ ብማእለያ ዘይብሎም ሓሳባት ክብጽበጹ ተፈለጦ። ኣብቲ ህሞት እንታይ ክገብር ነይርዎ ኣይፈለጠን። እንተወሓደ ካብቲ ካንሸሎ ክእለ ከም ዝነበሮ እውን ኣይሓሰበን። ፍርቱና ትምህርቲ ክትጅምር ከም ዝነበራ እዩ እምነቱ። እንተኾነ ከም እምነቱ ፍርቱና ናብ ቤት ትምህርቲ ክትመጽእ ኣይከኣለትን። ክርእያ ናብ ገዛውታ ኣብ ዝኸደሉ እዋን ኣብ ኣጋ ምሕዋይ ምንባራ እዩ ኣስተውዒሉ። ኣብ ክፍሊ ግና ኣይጸንሓቶን። ገለ ካልእ ተወሳኺ ጸገም ኣጋጢምዋ ከይከውን ብስክፍታ ነብሱ ኣሰረ። ሻቕሎቱ ካብ ካልኢት ናብ ካልኢት ክዓዝዝ ተፈለጦ። ኣብ ከምዚ ኣጋጣሚ እንከሎ ኸኣ እዩ ሞባይሉ ናይ ጻውዒት ድምጺ ዘስምዐት። መንነት ዝደወለሉ ሰብ ከረጋግጽ ከኣ ተቐበላ። ውሽጡ ርጉእ ስለ ዘይነበረ እዩ ከምኡ ገይሩ። ብጉዳይ ፎርቱና ልቡ ኣይዓረፈሉን። ከም ሰብ ኣብ ፎርቱና በጺሓ ትኽእልን ትጻወርን ልቢ ኣይነበረቶን። "ሄሎ፣ መን ክብል?" በለ ብርቡሽ መንፈስ። "ሄሎ እስክንድር፣ ዳናይት እየ።" ቀጢን ናይ ጓል ድምጺ ኣብ ኣእዛኑ ዓለበ። ንርዱእ ምኽንያት እቲ ድምጺ ናይ መን ምንባሩ ክዝንግዖ ዝኽእል ኣይነበረን። ወላ እኳ ብባህሪኡ ሰባት ዘይጸልእ ሰብ እንተኾነ፣ ኣብታ ደቂቕ ግና ድምጺ ዳናይት ክሰምዕ ይብህግ ኣይነበረን። "መን ዳናይት ኢኺ ንስኺ?" ብጉሩጭ ቃና ግብረ መልሲ ሃበ። ይዋሳእ እዩ ነይሩ። ክሳብ ክንደይ ቅጭ ኣምጺኣትሉ ምንባራ ክፈልጣ ዝወሰነ እዩ ዝመስል። ሻቕሎት ፍርቱና ኣብ ቦትኡ እናሃለወ ብዳናይት ክርበሽ ኣይደለን እዩ። "ዋ! ዳናይት ደኣ እሞ፣ ዳናይት ሓፍቲ ኣሮን ተማሃሪትካ። እታ እኳ ንኣሮን ክትወሓስ ኢላ ዝመጸት እሞ ዝተላለየትካ ጓል። ቅድሚ ሰሙን እውን ሻሂ ሰቲና ነይርና። ዋ፣ ክትርስዓኒ ትኽእል ኣይመስለንን መቸም።" እቲ ቀጢን ድምጺ ብዘይ ዝኾነ ለውጢ ናብ ኣእዛኑ ሓኾረ። "ኣሃ፣ ዘኪረኪ። ሕጂ እንታይ ክሕግዘኪ ደዊልክለይ ኣለኺ?" ብገናሒ ደሃይ ተዛረበ። እንታይ ክትብለኒ እያ ዝብል ኣስሓኮ ኣብ ውሽጡ ኣይነበረን። ኩሉ ድሕሪ ፍርቱና እዩ በለ ብሓሳቡ። "ግዜ እንተለካን ፍቓደኛ እንተኾንካን ሻሂ ክንሰቲ ኢለ እየ" በለቶ። ምስ ዝኾነ ዳናይት ተልዕሎ ሓሳብ ከይሰማማዕ ምስ ገዛእ ርእሱ ተሰማሚዑ እዩ። ኣብታ ሻሂ ዝሰትዩላ ኣጋጣሚ ድሌታ ስለ ዝተረድኦ ዳግማይ ክረኽባ ሓሳብ የብሉን። ሓንሳብ ንፍርቱና ዘእተወላ ልቡ ንኻልእ ዝኸውን ሰፈር ኣይሓደገላን። "ነው፣ ኣይጥዕመንን እዩ።" ኣብ እዝና ዓጸዋ ቴሌፎን። ፍቕሪ ምስ ተስፋ ምቑራጽ ናይ ከብድን ሕቖን ዝምድና እዩ ዘለዎም። ዝኸበርኩምን ዝኸበርክንን ተኸታተልቲ ፍቕራዊት ልብ ወለድ ዛንታ ፎርቱና መበል 17 ክፋል ዛንታና ኣብዚ ክንዛዝም ኢና። ምርኻብና ኣብ መበል 18 ክፋል እዩ ክኸውን። ክሳብ ሽዑ ስለ ምክትታልኩም ኣዚና ኢና ነመስግን። ክብረት ይሃበልና እናበልና ክንሰናበት።